ኣጋጣሚ ኮይኑ ኣነ ሽኮርን ደምን ይሓምም። ሽኮርን ደምን ምስ ሓመምኩ ክብደተይ ከዓ መሊሱ እንዳወሰኸ መፅዩ። ካብ 60ታት ነበርኩ 74 ገለ በፂሐ። ዝጀመርኩ መጀመርታ ንሰለስተ ወርሒ ኸውን ክጎድል ብዙሕ ኣይከኣልኩን። በቃ ሓንሳብ ይሕርቀኒ፣ የሰልችወኒ፣ ይደክም ነይረ። ካብ ሰለስተ ወርሒ ንየው ግን ሚዛነይ እንዳጎደለ ምስ መፃኹ፣ ወላ እቲ ናይ ጥዕናይ ፃቕጢ ደመይ ድዩ ገለ ገለ እንዳተመሓየሸ ምስ መፀ፣ ሽዑ እንታይ ኮይነ፣ በቃ ከምዚ ኣዲክት ኮይነ፣ ወልፊ ሒዙኒ። ኣመጋግባይ ቀይረ፣ ኣሕምልቲ እንዳበላዕኩ፣ በቃ ኖ ሕጂ በቃ ተደይ መፅያ ኣብዚ ይውለፍ፣ ወልፊ እዩ ሒዙኒ። ብጣዕሚ ፅቡቕ እዩ ማለት። ኣነ ሕጂ ከም ዕድመይ 63 ዓመት እየ ገይረ። ደቀይ ከክንዳኺ ካባኺ ዳዕብያ ከማን ኣለዋኒ። ምስ ደቂ ደቀይ እየ ዝፃወት ዘለኹ፣ ምስ ደቀይ ዘይኮነ ምስ ደቂ ደቀይ። መንእሰያይ ሓበንያይ፣ መንእሰያይ ሓበንያይ። ዝኸበርኩም ተኸታተልትና፣ ኣብ ናይ ኣኤሮቢክስ ምንቅስቓስ ኢና ጸኒሕና። ከምኡ ድማ ምስ ፈላሚ ትሕዝቶ መደብ ማገር ኢኹም ጸኒሕኩም። ኣብ ምንቅስቓስ ናይ ኣኤሮቢክስ ዝነጥፍ፣ ብፍላይ ድማ ኣብዚ ናይ መምህር ከም ኣኤሮቢክስ ኮይኑ ከርእየና ዝጸንሐ ወይ ከለማምደና ዝጸንሐ መንእሰይ በረኸት ዑቕባዝጊ እዩ። በረኸት፣ ኣብዚ ናይ ኣኤሮቢክስ ክንደይ ዓመት ሰሪሕካ ኣለኻ? ከባቢ 10 ዓመት፣ ገለ ብዙሕ ዓመት እዩ። ብዙሕ ዓመት እዩ ኮይኑ። ካብ ንእስነትና በሎ ስፖርት። ከመይ ረኺብካናኸ? ጽቡቕ ነይሩ። እንታይ ነብሲ ምእሳር እዩ። እቲ ቀንዲ እዚ እንታይ ድዩ፣ እቲ ኣኤሮቢክ ዝበሃል ምስ ምስትንፋስ ዝተኣሳሰር ኤክሰርሳይስ እንድዩ። ምስ ምስትንፋስ ክተኣሳሰር ከሎ ኸዓ ካብ ህርመት ልቢ፣ እቲ ናቱ ምንቅስቓስ ካርዲዮ ኮይኑስ ስብሒ ፋት ምእላይ፣ ኤንድ ኸዓ ነቲ ናትና ካርዲዮ ኸዓ ምዕባይ። ንኡ ክዓቢ ተኾይኑ ኸዓ ክልተ ዓይነት ኣሎ። ኤክሰርሳይስ ኮይኑ ካርዲዮ ኢለ ነብሰይ ኤክሰርሳይስ ከዓ ዝኣትዎ ኣሎ። እዚ ኣኤሮቢክ ዝበሃል ዘሎ ኸዓ ዳንስ ዓይነት ኮይኑ፣ ኤንድ ኸዓ እቲ ኤክሰርሳይስ ትሰርሖ ኸዓ ነብስኻስ ናብ ጭዋዳ ኮይኑ፣ ግን ከም ትሰርሕ ዘለኻ ከይተረዳእካ ትሰርሖ እዩ። ነዚ ይመስል ማለት እዩ። ልዕሊ ፍርቂ ሰዓት ኢና ምንቅስቓስ ጸኒሕና እሞ፣ እስከ ኣብ ምንቅስቓስ ኣካላት ወይ ኣብዚ ናይ ኣኤሮቢክስ ከይንጋገ ኢሎም ካብ ድሌታቶም ዝበኹሩ ኣለዉ። እንታይ ትመኽሮም ነዚኦም? እዚኦም ብዙሓት እዮም። እንታይ እስከኒ ሓደ ነገር ኣሎ። ኩሉ ሰብ ከይተጋገየ ቀስ ኢሉ ከይጀመረ ኣይኣትዎን። ሓቂ ዘረባ ብደገ ኮይንካ ክትርእዮ ብጣዕሚ ይኸብድ። ኣቲኻ ክትሰርሖ ከለኻ ግን ብጣዕሚ ኣዛናይን ኤንድ ኸዓ ከምዚ ወልፊ ዘለዎ ወይ ከዓ ንዕኡ ኸዓ ዝዕቢ ኤክሰርሳይስ እዩ። ህርመት ልቢ ኣለዎ፣ እቲ ኣለዎ። ንኣብነት ካብዞም ክሰርሑ ዝጸንሑ ሲስተር ዓፍያ ትበሃል። ብዙሓት ሽኮርያ ዘለዎም፣ ጥዕና ዘይብሎም፣ ሽኮር ኣለዎስ ኣይሰርሕን እዩ ክትብሎ ጸናሕካሲ ልዕለይ ክሰርሕ ትረኽቦ። ሕጂ ግድን እዩ፣ ከቢድን ዘይኮነ መጀመርታን ሓደ ነገር ከይተበገስካ ክትዕወት ኣይትኽእልን ኢኻ። ከተበጊስካ ግን ክትጋገ ኢኻ። ንሕና ኸዓ ስራሕና ንዑ ንምዕራይ ማለት እዩ። ካብዞም ኣብዚ ዝንቀሳቐሱ ኣካላዊ ምንቅስቓስ ናይ ኣኤሮቢክስ ዝሰርሑ ውፅኢት ዝረኸብሉ ኣለዉ ዶ ዋላ? ብዙሓት። ግድን እዩ። ውፅኢት ጥራይ ዘይኮነ፣ ሕጂ ከምዚ ስፐሲፊክ ኣይኮነን። ሕጂ መጀመርታ ሓደ ነገር ክንርድኦ ዘለና፣ ኣነ ከብደይ ከጥፍእ ከምዚ ኩላና ከምኡ ኢሉ እዩ ሰብ ድመጾ። ክመጽእ ከሎ ግን እሱ ዘይኮንካ ከተጉድል መጀመርታ ጥዕና ኢኻ ክትረክብ ዘለካ። ጥዕናይ ንኸጉድል ዘይኮንኩ ኣነ ጥዕናይ ንኸውሕስ መጀመርታ እንታይ ክገብር ኣለኒ? ሓደ ነገርሲ ታርጌት ክሕዝ ኣለኒ። መጀመርታ ጥዕናይ ምስ ኣውሓስኩ ሽዑ ነቲ ሰብ ደልዮ ዘለኹ ስፐሲፊክ ክኣሊ ይኽእል እየ። መጀመርታ ጥዕና እንድሕር ዘይመፅዩ ንዑ ጥራይ ከጉድል ኢለ፣ ኒትሪሽን ኢሎም ጥሜት ዝውስኽ ኣሎ፣ መግቢ ድርሽን ኣሎ። እንድሕር ኤክሰርሳይዝ ክሰርሕ ዘኢለ ኒትሪሽን ክዓሪ ጀሚረ ግን እቲ ዝደልዮ ግድን ለውጢ ዘምፅስ ብዙሓት እዮም ማለት እዩ። ስለዚ ኤሮቢክስ ሓጋዚ እዩ ማለት እዩ። ብጣዕሚ። ሕጂ እንታይ እዩ ዘሎ መደብካ? ሕጂ ኣብ ፍርቂ እንዲና ጸኒሕና፣ ነብስና ሞይቑ ጸኒሑ፣ ሕጂ ናብ ስራሕ ክኣቱ እየ። እሞ ዝኸበርኩም ተኸታተልትና፣ በረኸት ስርሑ ክገብር እዩ። ንሕና ድማ ኣብዚ ናይ ምህናጽ ኣካላት ኣብ ላዕሊ ደይብና ከዓ እቲ ዝግበር ንጥፈታት ከዓ ሓደ ብሓደ እናሰነና ምስ ሳምራዊት ከነርእየኩም ኢና። ምስ ዝቕጽል ትሕዝቶና ደጊምና ክንምለሰኩም ኢና። የቐንየለይ። Thank you። እንዲያሞ፣ ኣጆ። ዝኸበርኩም ተኸታተልትና፣ ምስ ትሕዝቶታት መደብ ማእገር ኢና ዘለና። ሕጂ ድማ እዚ ኣብ ጥቓይ ዘሎ መንእሰይ ሓደ ካብቶም ኣሰልጠንቲ ናይ ምህናጽ ኣካላት ናሆም በረኸት እዩ ዝበሃል። ናሆም፣ ክንደይ ዓመት ሰሪሕካ ኣለኻ ነዚ ሞያ? ከም ሞያ ኣብ ስራሕ ካብ ዝኣቱ ኣብ ጂምናዝየም ማለት እዩ። ድሕሪ ኮቪድ ዝመጸሉ ብዓድና ማለት እዩ። ድሕሪ ኣትየ ግን ከም ምንቅስቃስ ኣካላት ካብ ግዜ ንእስነትካ ሒዝካ ትዓብየሉ እዩ። ጉያ፣ ኣብ ኩዕሶ፣ ከምኡ እውን ኣብ ህንጸት ኣካላት ትነጥፈሉ ነገር እዩ ማለት እዩ። ስለዚ እቲ ዝጀመርኩሉ ኣብ ስፖርት ዓለም፣ ካብ 2021 ወርሒ 6 ከባቢ እየ ናብዚ ኣትየ ማለት እዩ። ኣራይ ጽቡቕ፣ ናሆም፣ ካብ ናትካ ተመክሮ ተበጊስካ ማለት እዩ፣ ኣገዳስነት ኣብ ከምዚ ምህናጽ ኣካል ወይ ድማ ስሩዕ ኣካላዊ ምንቅስቃስ ምንጣፍሲ እንታይ ኣገዳስነት ኣለዎ? ኣገዳስነቱ ምናልባት ካብቶም ፈላጣት ቁሩብ ከየውሕዶ። ምኽንያቱ ስፖርት ኢልካ እንድሕር ጠቒስካ ብዙሕ ኣገዳስነት ኣለዎ ኣብ ጥዕና፣ ኣብ ምንቅስቃስ ኣካላት፣ ኣብ ኣቃውማ፣ ብዓብዩ ድማ ኣብ ምምዕባል ኣእምሮኻ ብጣዕሚ ሓጋዚ ዝኾነ ተራ ኣለዎ ኢለ ይኣምን። ኣገዳስነት ስፖርት ዓብዪ የብሉን፣ ንእሽተይ የብሉን። ማለት ካብ ክሊ ዕድመ 18፣ 19 ዝበለጸ ካብኡ ተተጀሚርካ፣ ምኽንያቱ ካብኡ ንታሕቲ ዘሎ ሃሳይነት ከየጋጥም ኣብ ጭዋዳታት ብጣዕሚ ጥንቃቐ እውን ስለ ዘለዎ፣ ኣብ ዓበይቲ ይኹን ኣብ ንኣሽቱ፣ ከምዚ ምሻሎ ከሳይ የብሉን፣ ምውድዳር የብሉን። ሕጂ ብዘየፈላለዩ ማለት እዩ። ስለዚ ኣገዳስነቱ ኣብ ዝኾነ ዓይነት ዕድመ ዘሎ ክመጽእ ክሳተፍ ዝኽእል ገለ ካብቲ ንስኻ ዝረኸብካሉ ረብሓታት ኣብ ጥዕና ይኹን ብሓፈሻ ኣብዞም ክትጠቕሶም ዝጸናሕካስ? ብዓቢኡ እቲ ኣነ ዝረኸብኮ ኣገዳስነት ኣብ ስፖርት ሓደ ምሉእ ጥዕና፣ ምኽንያቱ ኩልና ዘይንኽሕዶ ሓቂ ኣሎ። ጥዕና እንተ ደኣ ኢልካ ሓሚምካ ሕክምና ተኸናኺንካ ጥዕና ዝብል ምስላታት ናይ ሓካይም ኣሎ እሞ፣ ካብ ሕክምና ምጉያይ ኣካላትና ንከናኸነሉ፣ ጥዕናና ንሕልወሉ፣ ብዓቢኡ ድማ ዓበይቲ ሰባት ይመጹ እዮም፣ ይሕግዙኻ እዮም። እዚ እንድሕር ተመጊብካ፣ እዚ እውን እንተ ደኣ ጌርካ ዝብሉኻ ብዙሕ ነገር ኣለዎ። ስለዚ ከም ኣገዳስነት ወይ ድማ ከም ረብሓ ዝረኸብኩሉ ስፖርት ኣነ ክሪኦ ከለኹ፣ ሓደ ምምዕባል ኣእምሮ እውን ሓጊዝኒ ይብል። ምኽንያቱ መንእሰይ ውዑይ ሓይሊ እዩ። ኣብ ስፖርት ኣትዩ እንተ ደኣ ምሕደራ ዘይረኺቡ፣ ቁሩብ ናብ ካልእ ዝተፈላለየ ወልፍታት እውን ክወድቕ ይኽእል እዩ። ስለዚ ምሕደራ ረኺበሉ፣ ማለት ማኔጅ ኢልና ንጠቕሶ፣ ምሕደራ ረኺበሉ። ስለዚ ህድእ ኢልና ንሰርሕ፣ ካብ ዝተፈላለዩ ወልፍታት፣ ኣብ ዘይተደልየ ነገራት ካብ ምኻድ፣ ኣብ ስራሕና ድማ ከምኡ፣ ምሽ፣ ሃዲእና ንሰርሓሉ፣ ነመዛዝነሉ ዝኾነ ነገር ረኺበሉ ኣነ ማለት እዩ። ኣረይ ጽቡቕ ናሆም፣ ሓደ መጀመርያ ናብዚ ምህናጽ ኣካላት ወይ ድማ ብሓፈሻ ናብዚ ስሩዕ ኣካላዊ ምንቅስቃስ ክመጽእ ከሎ ክገብሮም ዘሎ መስርሓት ወይ ድማ እቶም ክኽተሎም ዘለዎምስ እንታይ እዮም? እወ፣ ከም ጀማሪ፣ ብጀማሪ ክንብል ዝሰርሕ ዝነበረ እኳ ደሓን እዩ። ከም ጀማሪ ግን ክመጽእ ከሎ መጀመርታ ንመምሃራን ተተወከሰ ዝበለጸ። ምኽንያቱ መምህር ማለት በቲ ዘለዎ ዓውዲ ወይ ድማ በቲ ዘለዎ ሞያ ቁሩብ ሕልፍ ኢሉ ስለ ዘሎ እዩ መምህር ዝብል ሽም ተዋሂብዎ ዘሎ። ስለዚ ንመምሃራን ክንውከስ ሓደ፣ መምሃራን ዝህቡና መምርሒ ኸኣ ብግቡእ ምኽታል። ሓደ ሓደ ግዜ የጋጥም እዩ። ካብ መምህር ዝሃበካ መምርሒ ወጻኢ ሰብ ስምዒት ጥራይ ስለ ዝሓደሮ፣ ጉያ ጥራይ ስለ ዝሓደሮ፣ ድሌት ጥራይ ስለ ዝሓደሮ፣ ናብ ዘይተደልየ ጎንጺ ክኸይድ ትርእዮ ኢኻ። ስለዚ ናይ መምሃራን ኣድቫይዝ ወይ ድማ ናይ መምሃራን ሓሳባት ተተኸተልና ዝበለጸ ኮይኑ ይስምዓኒ ኣነ። እስኪ ኣጸናሕካ እቲ ናይ ማሽን ናይ ምንቅስቃስ እቲ ክብደት ኣካላት ወይ ድማ እቲ ሓጺን ንላዕሊ ዘለዎ ፍልልይ ከ እንታይ እዩ? እወ፣ ሕጂ ናይ ማሽንን ናይ ሓጺንን ሓቂ ሓሽ ፍልልይ ኣለዎ፣ ብጣዕሚ ፍልልይ ኣለዎ። ሓደ ካብቲ ፍልልይ ዝገብሮ እንታይ እዩ? ማሽን ኣይትጉንጾን ኢኻ ወይ ድማ ከምዚ ምሻሎ ካብ ቦታኻ ኣውጺኡ ኣይስርሓካን እዩ። ከምዚ ስሩዕ ኣቃውማ ጌርካ ክትሰርሕ እዩ ዝሕግዘካ። እዚ ሕጂ ንጀመርቲ ብጣዕሚ እዩ ጽቡቕ። ሓጺን እንተ ደኣ መጺኻ ግን ቁሩብ ንዓይ ከምዚ ትርእይኒ ዘለኻ ማለት እዩ። ያ፣ ሕጂ ሓጺን እንተ ደኣ መጺኻ ግን ልማድ ናይ ማሽን እዩ ሓጺን። ምኽንያቱ ሓጺን ክተልዕል ከለኻ ኣቃውማ ክሓተካ እዩ። ከመይ ጌርካ ከም ተልዕል ክሓተካ እዩ። ብዘይ ብኡ ከመይ ኢልካ ከም ትንቀሳቐስ ክሓተካ እዩ። ብዙሕ ነገር ዝሓተካ ኣሎ። ኣቃውማ እንተ ደኣ ንእሽተይ ጌጋ ጌርካ ብዙሕ ጸገም እዩ ዘመጽእ፣ ወይ ድማ ብዙሕ ኣብ ኣካላት፣ ኣብ ኣዕጽምቲ፣ ኣብ ጭዋዳ ብዙሕ ሃስያ እዩ ዘመጽእ። ስለዚ ሕጂ ድማ ማሽን ጽቡቕ ነገሩ እንታይ እዩ? ሓደ ዝተመጠነ ዓቐን እዩ ዘለዎ፣ ምጡን ዝኾነ ዓቐን እዩ ዘለዎ። ንዓኻ ከም ዝሰማምዓካ ጌርካ ኢኻ ትሰርሕ። ካልኣይ ድማ ኣብ ኣቃውማኻ፣ ነቃውማኻ ዝመዓራረ ወይ ድማ ነቲ ዓይነት ኣሰራርሓ ዝኸውን ኣቃውማ ተገይሩ እዩ ተሰሪሑ እቲ ማሽን። ስለዚ ማሽን ዝበለጸ። ኣዚና ኢና ነመስግነካ እሞ ከምቲ ዝበልካዮ ናብቲ መባእታ መጀመሪ ክኸይድ ዘለኒ ሕጂ ማለት እዩ። እዋ፣ ኣብ ኣካላዊ ምንቅስቃስ ደስ ምበለኒ። የቐንየለይ። የቐንየለይ። እሺ፣ ሓራይ። ዝኸበርኩም ተኸታተልትና፣ ሕጂ ድማ ናብቲ ተዳልዩ ዘሎ ትሕዝቶታት መደብ ማእገር ከስግረኩም።